ኤርትራውያን ነበርቲ ጅዳን ከባቢኣን ዓመታዊ ፌስቲቫሎም የካይዱ ኣለዉ። ከም ኣካል መደባት ናይዚ ሃገራዊ ምትእኽኻብ ድማ፣ ሓላፊ ወኪል ሃገራዊ ድሕነት ብርጋዴር ጀነራል ኣብርሃ ካሳ፣ ትማሊ 21 ጥቅምቲ ንህሉው ኩነታት ሃገር ዝምልከት ሰሚናር ኣካይዱ ኣሎ። ልኡኻት ሚኒስትሪ ዜና መሓሪ በላይን መሓመድ ጅምዕ መሓመድ ዑመርን ዝለኣኾ ጸብጻብ ሳምሶም ሃይለ ከቕርቦ እዩ። ኣባላት ማሕበረ ኮም ኤርትራ ኣብ ጅዳን ከባቢኣን ንግስነት ስዑዲ ዓረብ ብኹልንትንኣ ምዕብልትን ሕፍርትን ኤርትራ ንምህናጽ ብውህደት ህዝብን መንግስትን ዝሰላሰል ዘሎ መደባት ንምዕዋት ጥምረቶም ኣደልዲሎም ኣበርክቶኦም ከም ዝሕይሉ ኣረጋጊጾም። ብሪጋደር ጀነራል ኣብርሃ ካሳ ንህሉው ኩነታት ሃገር ኣመልኪቱ ኣብ ዝገበረሎም ሰሚናር፣ መንግስቲ ኤርትራ ምስ ኩሉ ብድሆታቱ ንብሩህ መጻኢ ድልዱል መሰረት ዘንጽፉ ዓበይቲ ልምዓታውያን መደባትን ትሕተ ቅርጻዊ ንጥፈታትን የሰላስል ከም ዘሎ ጠቒሱ፣ ኣብ ምህናጽ ስትራተጂያውያን ዲጋታትን ምዝርጋሕ ማሕበራዊ ኣገልግሎታትን ንዝካየድ ዘሎ ጻዕርታት ብዝርዝር ኣብሪሁ። ንኤርትራ ካብ ድኽነትን ድሕረትን ንምውጻእን ርሁውን ዘላቕን ማሕበረ ቁጠባ ንምርግጋጽን ንዘሎ ዕቑር ጸጋታት ሃገር ንመጻኢ ወለዶታት ኣብ ግምት ብዘእተወ ውሕሉል ኣጠቓቕማ ኣብ መዓላ ንምውዓሉ ይስርሓሉ ከም ዘሎ ዘነጸረ ብሪጋዴር ጀነራል ኣብርሃ ካሳ፣ ነዚ ንምዕዋትን እቲ ዝድለ ሸቶ ንምጭባጥን ተራን ኣበርክቶን ኣብ ውሽጥን ወጻእን ዝርከብ ኤርትራዊ ወሳኒ ከም ዝኾነ ኣረዲኦም። ኣምባሳደር ኤርትራ ኣብ ንግስነት ስዑዲ ዓረብ ኣቶ መሓመድ ዑመር ማሕሙድ ብጊዱ፣ ህዝቢ ብመግቢ ነብሱ ንክኽእል ዝተሰላሰለ ንጥፈታት ንቕኑዕ ፖሊሲ መንግስቲ ዘመልክቱ ምዃኖም ብምሕባር፣ ኩሉ ዜጋ ተኸፊትሉ ኣብ ዘሎ ዕድላት ወፍሪ ክሳተፍ ጸዊዖም። ተሳተፍቲ ኣብ መወዳእታ መስርሕ ምዕዳል መሬት ክቀላጠፍ፣ ንጥፈታት ኢሚግሬሽን ስሉጥን ጽፉፍን ክኸውን ብዕቱብ ክስርሓሉ፣ ኣገልግሎት መጓዓዝያ ባሕሪ ክበራበር፣ ኣብ ምምሕዳራት ዝረአ ጸገማትን ሕጽረታትን ፍታሕ ክናደየሉ፣ ህሉው ኩነታት ሃገር ብቐረባ ዝፈልጥሉ ሰሚናራት ብቐጻልነት ክካየድ፣ ዘይሕጋዊ ምስራሕ ኣባይቲ ዕቱብ ምቁጽጻር ክግበረሉ ዝብሉን ካልኦትን ለበዋታት ኣቕሪቦም። ኣድማዕነት ንምክያድን ትግባረ መምርሒታትን ሕጋጋትን ኣብ ባይታ ንምርግጋጽን ዝተዋሃደ ጻዕሪ ክካየድ ከም ዝግባእ ኣመሓዳሪ ዞባ ጋሽ ባርካ ኣቶ ፍስሐ ሃይለ ሓቢሩ። ኣቶ ፍስሐ ነዚ ዝሓበረ ኣብ ዝሓለፈ ትሽዓተ ኣዋርሕ ኣብ ዞባ ጋሽ ባርካ ኣብ ውሽጢ ሲቪል ሰራሕተኛታት መንግስትን ጉጅለታት ህዝብን ዝተኻየዱ ውዳባውን ፖለቲካውን ንጥፈታት ንምግምጋም ኣብ ከተማ ባረንቱ ኣብ ዝተኻየደ ኣኼባ እዩ። ብፍላይ ኣብ ምዕቃብ ማይን ሓመድን፣ ምግታእ ብርሰት ኣግራብ፣ ምቁጽጻር ዘይሕጋዊ ምህናጽ ኣባይቲ፣ ምጥርናፍ ደንበታትን ቁሸታትን ዝኣመሰለ ጉዳያት ሰፊሕ ተሳታፍነት ህዝቢ ንምርግጋጽ ሓያል ጻዕሪ ክካየድ ዘዘኻኸረ ኣቶ ፍስሐ፣ ጉዳያት ህዝቢ ብግቡእ ተሰሚዑ ቅልጡፍ መልሲ ምሃብ፣ ትካላት ማሕበራዊ ኣገልግሎታት ግቡእ ኣገልግሎት ንኽህባ ምክትታል ምግባር፣ ገምጋም ምርጫ ምምሕዳራት ከባቢ ምክያድ፣ ሕጽረት ማይ ምፍታሕን ዝተባላሸወ ጽርግያታት ምጽጋንን ዞባ ቀዳምነት ሂቡ ካብ ዝነጥፈሎም ምዃኖም ኣነጺሩ። ካብ ማእከላይ ቤት ጽሕፈት ህግደፍ ኣቶ ተወልደ ወልዳይ ብወገኑ፣ ውዳቤታት ግንባርን ትካላት መንግስትን ብሓባር ንምስራሕ ዝተገብረ ለውጢ ኣብ ባይታ እወታዊ ውጽኢት ይርከቦ ከም ዘሎ ብምሕባር፣ ዝሕንጸጹ መደባት ብዝተወጠንዎ ትግባረኦም ንምርግጋጽ ዝተወሃሃደ ንጥፈት ከም ዘድሊ ኣገንዚቡ። ተሳተፍቲ ኣብ ዝቐረበ ጸብጻባት ድሕሪ ምምይያጥ ክእረሙ ዝግብኦም ጉድለታት ብነቐፌታዊ ዓይኒ ብምርኣይ ንቐጻሊ ኣተኩሮ ክወሃቦም ኣብ ዝበልዎም ጉዳያት ሓሳባትን ርእይቶታትን ኣፍሲሶም። ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ምስ ሚኒስተር ባህሊ፣ ስነ ጥበብን ልምድን ቀጠር ዶክተር ሓመድ ቢን ዓብደልዓዚዝ ኣልከዋሪ ኣብ ምድንፋዕ ክልተኣዊ ዝምድና ዘተኮረ ርክብ ኣካይዱ። ኣብቲ ብ20 ጥቅምቲ ዝተኻየደ ርክብ፣ ሚኒስተር ሓመድ ቢን ዓብደልዓዚዝ ኣብ መንጎ ሃገሩን ኤርትራን ዘሎ ጥቡቕ ዝምድና ዘለዎ ዕግበት ብምግላጽ፣ ነዚ ምርኩስ ብምግባር ኣብ መዳያት ባህልን ስነ ጥበብን ዘሎ ዝምድና ንምዕዛዝ ንዘሎ ቅሩብነት ኣረጋጊጹ። ሚኒስተር ሓመድ ኣስዒቡ፣ ኣብ ባህሊ፣ ስነ ጥበብን ካልኦት ምስኡ ዝተኣሳሰሩ መዳያትን ዝህሉ ረብሓታት ብምምዝማዝ፣ ኣብ መንጎ ሚኒስትርኡን ኮሚሽን ባህልን ስፖርትን ኤርትራን ዘሎ ርክባት ንምድንፋዕ ከም ዝሰርሕ ገሊጹ። ኣብ 1994 ዝተሃንጸት ኮማዊ ሆስፒታል ከተማ ሓጋዝ ዝሓሸን ዝጸፈፈን ኣገልግሎት እትህበሉ ኩነታት ንምፍጣር ብዝወጸ መደብ፣ መሰረታዊ ህንጻዊ ጽገናታት ይግበረላ ከም ዘሎ ወኪል ኤሪና ሓቢሩ። ብመሰረት ሓላፊ ሚኒስትሪ ጥዕና ኣብቲ ንኡስ ዞባ ኣቶ ገብረመስቀል ገብረሂወት፣ ኣብቲ ኣብ ቀዳማይ ገጽ ዝጽገን ክፍልታት፣ መደቀሲ ሕሙማት፣ መርኣይ ነፍሰ ጾራት፣ መደቀሲ ሓራሳትን መርኣይ ሕሙማትን ከም ዘጠቓልል፣ እዚ ምስ ተዛዘመ ድማ ክፍሊ መርመራን መንበሪ ኣባላትን ክጽገን ምዃኑ ተፈሊጡ። እቲ መደብ ኣካል ናይቲ ጥዕና ዜጋታት ንምውሓስ ኣብቲ ንኡስ ዞባ ዝካየድ ዘሎ ጻዕሪ ምዃኑ ዝሓበረ ኣቶ ገብረመስቀል፣ ኣብ ዝሓለፈ ትሽዓተ ኣዋርሕ 432 ነፍሰ ጾራት ኣብ ኮማዊ ሆስፒታል ሓጋዝ ክገላገላ እንከለዋ፣ ልዕሊ 12,000 ዜጋታት ድማ ተመላሊሶም ከም ዝተሓከሙ ኣብሪሁ። ምቁጽጻር ሕማም ዓሶ፣ ሸፈነ ክታበት ህጻናትን ነፍሰ ጾራትን፣ ኮም ዝመርሖ ከባብያዊ ጽሬት፣ ድሕነት ኣደን ህጻንን፣ ከምኡ እውን ምቁጽጻር ተመሓላለፍትን ዘይተመሓላለፍትን ሕማማት ካብቶም ብኣተኩሮ ዝስርሓሎም መደባት ምዃኖም ብምምልካት ድማ፣ ህዝቢ ኣብ ኣገልግሎት ጥዕና ዘለዎ ርድኢት ኣዕብዩ ነቲ ትካል ጥዕና ብዝግባእ ክጥቀመላን ክከናኸናን ኣተሓሳሲቡ። ነበርቲ ከተማ ሓጋዝ ብወገኖም፣ ምጽጋን ናይታ ኮማዊ ሆስፒታል ኣብ ምውሓስ ጥዕንኦም ዓቢ ኣበርክቶ ስለ ዘለዋ፣ ካብኦም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ሸቶታት ሚሌንየም ንምጭባጥ ዝተወጠኑ ዓበይቲ መደባት ብሓፈሻ፣ ምሕላው ጥዕና ኣደን ህጻን ድማ ብቐንዱ፣ ካብቶም ቀዳምነት ተዋሂቦም ብሚኒስትሪ ጥዕና ዝስርሓሎም ዘሎ እዋናዊ ጉዳያት እዮም። ኣብ ዞባ ማእከል ዝተሰላሰለ መደባት ንምግምጋም ብ20 ጥቅምቲ ዓውደ ዘተ ተኻይዱ ኣሎ። ወኪል ኤሪና ፊያሜት መስፍን ዘዳለወቶ ጸብጻብ ያሲን ሳልሕ። ጨንፈር ሚኒስትሪ ጥዕና ዞባ ማእከል ጥዕና ኣደን ህጻንን ንምውሓስ ምስ መሻርኽቲ ብምውህሃድ ዘሰላስሎ ዘሎ መደባት ንምግምጋምን መጻኢ መደባት ስራሕ ንምሕንጻጽን ዝሕግዝ ዓውደ ዘተ ብ20 ጥቅምቲ ኣብ ማይ ስርዋ ኣቃኒዑ። ዳይሬክተር እቲ ጨንፈር ዶክተር ተስፋይ ሰሎሞን ኣብ ዘስምዖ መደረ፣ ሸቶታት ሚለንዩም ንምጭባጥ ዝተወጠኑ ዓበይቲ መደባት ብሓፈሻ፣ ምሕላው ጥዕና ኣደን ህጻንን ድማ ብቐንዱ፣ ካብቲ ቀዳምነት ተዋሂቡ ዝስርሓሉ ዘሎ ጥዕናዊ ጉዳያት ምዃኑ ብምሕባር፣ ህዝቢ ኣብ ከባቢኡ ንዘለዋ ትካላት ጥዕና ብግቡእ ክጥቀመለን ምእንቲ፣ ተራ ኣመሓደርቲ ክዓዝዝ ኣዘኻኺሩ። ኣብቲ ዓውደ ዘተ፣ መጠን ሕማምን ሞትን ትሕቲ 5 ዓመት ህጻናት ንምንካይ ዝተገብረ ጻዕሪ፣ ምዕዳል መኣዛዊ መግብታት፣ ኣፍልጦ ሕብረተሰብ ኣብ ስነ መግቢ ንምዕባይ፣ ኣብ ዓመት ክልተ ግዜ ስሩዕ መደብ ዕደላ ቫይታሚን ኤን ክታበትን ከም እተኻየደ፣ ከምኡውን ቅነ ጸባ ኣደ ከም እተሰላሰለ ሰብ ሞያ ኣብ ዘቕረብዎ ጸብጻብ ኣብሪሆም። ብዘይካዚ፣ መጠን ሞት ኣዴታትን ህጻናትን ናብ ዝተሓተ ደረጃኡ ንምውራድ ብዝተኻየደ ጻዕሪ፣ እቲ መጠን ኣብ ቅድሚ ሕርሲ ብ65 ሚእታዊት ከም ዝነከየ ተጠቒሱ። ተሳተፍቲ ኣብ ምውጋድ ድሑር ልምድታት፣ ከምኡውን ምውጋድ መርዓ ትሕቲ ዕድመ ኣብ ደቂ ኣንስትዮ ኣብ ዝብሉን ካልኦት ዛዕባታትን ብሰፊሑ ድሕሪ ምዝታይ፣ ነቲ መደብ ንምዕዋት ኣበርክቶ ኣለዎም ዝበልዎም ርእይቶታት ኣቕሪቦም። ኣህጉራዊ ቤት ትምህርቲ ኤርትራ ኣብ ጅዳ፣ ንግስነት ስዑዲ ዓረብ፣ ኣብ ሃገራዊ መልቀቒ ፈተና 2014-15 ልዑል ነጥቢ ንዘምጽኡ ተማሃሮ ኣሸሊማ። ብኣጋጣሚ ዓመታዊ ፌስቲቫል ኤርትራውያን ነበርቲ ከተማ ጅዳን ከባቢኣን ኣብ ዝተኻየደ ስነ ስርዓት፣ ዳይሬክተር እታ ቤት ትምህርቲ ኣቶ ናፍዕ ሓጂ ኣብ ዘስምዖ ቃል፣ ሎሚ ዓመት ዝተመዝገበ ዝምስገን ውጽኢት ንዝያዳ ምዕባለ ዝድርኽ ምዃኑ ኣብሪሁ። ካብቶም ኣብ ናይ ሎሚ ዓመት ሃገራዊ መልቀቒ ፈተና 12 ክፍሊ ዝተሳተፉ 105 ተማሃሮ፣ እቶም 30 ናይ ዲግሪ፣ 42 ናይ ዲፕሎም፣ 29 ድማ ናይ ሰርቲፊኬት ነጥቢ ከም ዘምጽኡ ካብቲ ኣጋጣሚ ተገሊጹ። ተማሃሮ ንኤሪና ኣብ ዝሃብዎ ሓበሬታ፣ እታ ቤት ትምህርቲ እትኽተሎ ምስ ሃገሮም ዘለዎም ጥምረት ዘሐይል ኣካይዳ፣ ኣብ ትምህርታዊ ህይወቶም ዕዉታት ኮይኖም ኣብ ምዕባለ ሃገሮም እጃሞም ንኸበርክቱ ድርኺት ከም ዝፈጠረትሎም ገሊጾም። ኣብ ከተማ ጅዳ እትርከብ ኣህጉራዊ ቤት ትምህርቲ ኤርትራ ኣብ 1995 ዝተመስረተት ኮይና፣ ምስ ሚኒስትሪ ትምህርቲ እናተወሃሃደት ብካሪክለም ኤርትራ ከም እትምህር፣ ካብ 2002 ጀሚራ ድማ ተምሃሮኣ ብሃገራዊ መልቀቒ ፈተና ተሳትፍ ከም ዘላ ይፍለጥ እዩ። ኣብ ንኡስ ዞባ ፎሮ፣ ስንኩላን ርእሶም ክኢሎም ናብርኦም ዝኣልይሉ ባይታ ንምፍጣር ዝካየድ ኮማዊ መደባት ተሃድሶ ዝያዳ ክሕይል፣ ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ሓላፊ ኣሃዱ ማሕበራዊ ድሕነት ኣቶ ርእሶም ሕዝባይ ምስ ሰራሕተኛታት ተሃድሶን ሽማግለ ተሃድሶ ዓድን ኣብ ዘካየዶ ርክብ ኣዘኻኺሩ። ዕማም ተሃድሶ ዓዲ ኣብ ከባቢታት ፋሕ ኢሎም ዘለዉ ስንኩላን ብኸመይ ይልለዩን ይናበዩን ምጽናዕ፣ ንስንኩላን ዝምልከት ኣገዳሲ ሓበሬታ ምትሕልላፍ፣ ከምኡውን ምስ መምህራንን ርእሰ መምህራንን ብምርኻብ ኩነታት ስንክልና ዘለዎም ተማሃሮ ምክትታል ምዃኑ ዝጠቐሰ ኣቶ ርእሶም፣ ንውጽኢታዊ ስራሕ ኣብ ኣተኣላልያ ስንክልና ዘተኮረ ስልጠና ከም ዝወሰዱ ሓቢሩ። ሓላፊ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ፎሮ ኣቶ ኢብራሂም ዑመር ብወገኑ፣ ሰራሕተኛታት ተሃድሶን ሽማግለ ተሃድሶ ዓድን ኣብ ምእላይ ስንኩላን ዘካይድዎ ዘለዉ ንጥፈታት ዝምስገን ከም ዝኾነ ብምሕባር፣ ስንኩላን ኣብ ነብሶም ተመርኲሶም ናብርኦም ንኽመርሑ እቲ ጻዕሪ ክቕጽል ጸዊዑ። ኣመሓዳሪ ንኡስ ዞባ ፎሮ ኣቶ ዳዊት እምባየ ድማ፣ ምምሕዳር እቲ ንኡስ ዞባ ምስ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራን ጨንፈር ሚኒስትሪ ዕዮን ሰብኣዊ ድሕነትን ውህደቱ ኣሐይሉ፣ ከም ወትሩ ዘድሊ ምትሕግጋዝን ምትሕብባርን ክገብር ምዃኑ ኣረጋጊጹ። ኣኼበኛታት ብሰራሕተኛታት ኮማዊ ተሃድሶ ዝቐረበ ጸብጻባት ድሕሪ ምስማዕ፣ ንምሕያሉ ርእይቶታት ከም ዘፍስሱ ወኪል ኤሪና ሓቢሩ። ኣብ ንኡስ ዞባ ፎሮ ኣብ 2006 ዝተጀመረ ንጥፈታት ሰራሕተኛታት ተሃድሶ ዓዲ ኣብዚ እዋንዚ 60 ኣባላት ከም ዝጥርንፍ ይፍለጥ።